عاي خاسسن زخرنا عاي كسن لبنا معرف كي قبرنا له نصدم زيقاتنا نبيعنا ناي ترفنان رعينا ناي سقدنان نخطر مرير تكاني بدهونا حنيني سلام كبرانن تخطاتلتي چانلنا كمي يقنيقوم نزان اشتو جنكا مكرتي وكبتي بصقاتات بحري مريت كنتات عير حدنتن تقهاتن هزبا سلامان رقاتان اتلل هاقرنا بوزحات كأنات يمزلوام عين أباياد آيد دفننبر بفلايزوم نايدوب قربا بتنا حماق نهاقرنان هزبنان يمنيت راح زيكونه أبلعل هزبنان هاقرنان زوردوون كوردوز صنحقف عنش كانن عنوتن ما عليها يبولن أبتفلما قبطانا إرترا بإثيوبيا هسيها إلى سلاسين منغستو زمرح درقن نهزبنا عدد موت سدت ما أسرتن دخنتن كم حسم شميم وميم بدحر يوم بحاجزن انقدعان هزبا وقنبار حرنة إرتران هزب إرتران نهزب إرترا قوني كخونو إخيليو استبهالي ماليلي تقراي دما دكسي ولدو قد دريخوو أب حمشاي عمتنا يناصنتنا كحسدنا مش جمرة أب شابعي عمتنا صنتنا خا بوقعي أب لعلي إرتران هزبان بسبب دوب وقعو كوينات أوجلنا كوينات أوجو مكتاموس سراح تبعتن تبهالي أب إثيوبيا زنبروز نبرو لعلي 75 شح إرتراويانن إرتراهم بقول زلوم إثيوبياويانن بزحات كاباتهم قلع سبيتي بحدقنيا مقدي دفعاتن فنجز تحصر خبابن نبرتهم من هابتهم من زميتو ترح زبانهم ناب إرترا أبارير وميم لام كرنا أي كبداني بمبال نتهم فنجح مسنقلنا زخونو أحواتنا إرتراوان تقماتو إثيوبيا هزبنا هزب إرترا حنقو فايلو تقبلو زلو أكافلو الرقاقي وام بزحات كاباتهم دما بجي إرترا ناب جنبارات وفيروم حيالو خاء مئنتلو أولاو نتاقر تبجيهم كابتهم بس قداد نبرتهم تزميتهم ناب إرترا بويانس تسقو إرتراوان اتهم قلياتهم أبوتاتن عديتاتن بسنك وياني أبلع اليوم زورد لهم قفعي بقوهن إهتان كم حمامات لبي سقطر من شكورن سلزم عبولو مسكزي بحمام هيوتهم حليفهم إزي بوياني أبلع الإرترا استفتسمي بزح بدل أموداتو وياني تفريو وايو ولاقوا بلوسات لعلى 19 شح سواءات انتقفلنا تتشفراقن لعلي 120 شح موتات كساب 9 شح زوصح أصلات كوينخا نيرتراخ قبطن بحران مريتان بمهقار نمنقست إرترا نبريان نبرخ قبر زحاسبخا ترح إيدو كمز ترف جرنينا نسو ترحونا يكونن أبتي ناي موداتان كأيادن بينست بحلولو وصاني كوميشن دوب إثيوبيان إرتران دما بعد من كال زصاحب زنبرة مريت إرترا داقمنا إرترا مقانو بوقعي توسينوم إنه دما قدمي 4 عامتات عبيلو اتخلو ني إرتراس توسنا لا مريت هجرنا بحقن بغلصمان أب إيدا أأتياتو تركب بخبرو قديفاس بحنبتئ زبهالكا كمزيوم ويانه بكوميشن دوب إرتران إثيوبيان توسنا مريت إرترا ناب إرترا مركب كوانتا أبي بفنج أجن إرترا كم زركباي تجيروم مريت هركبو ترح زيكونه هلاون نوتو كم وتهدرا وحيلون أبكيعيوم نخسرر انت فتينو بوحدو نعسر تتات عمتاتيو جزي كوس دلوم نسون فقط إرتران حيلتات مكل خالان انت تحويسو ويم انت زيكونه جن كم تقول جزي بعلو زبلو مريتنا لحسي كم تمن ببت كخيد كنبريو إزي أستات 1 مليون كابتي بألماما زأخاقبو الجفيف عساكرو كم جنشل زخسترج فراويانة نإرتران من بركاخن هزبي إرتران متلالن تقوانتو دبات النابلة بخوب دوم زتبورو عصوبات إرتراوان بجنزبرنا جزء أنصار إرتران هزبان فنجخ تقلون نهزبي إرترا كراسيون كقتلون حزيلوهم ناب عودو قوينات كأتون جيريون كل جناي سمرلون قون نزون بفلايكا دحرم الزامناي تخويناتن وصاني كوميشن دوب بعوة إرتران
ንመንእሰያት ኤርትራ ብስግሮዶብ ካብ ሃገር ከም ዝወፁ ብምግባርን ምስከም በዓል ኣሜሪካን ሃገራት ምዕራብን ብምምሽጣር ነቶም ካብ ሃገሮም ዝወፁ ናብ ወፃኢ ንምስዳድን ብዝመስል ኣገባብ ኣብ ዶብ ኤርትራን ትግራይን ማዓስከራት ስደተኛታት ብምድኳን ኣውራ ንመንእሰይ ኤርትራ ከምኡን ንስድራ ቤታት ኤርትራ ናብ ትግራይ ከም ዝግዕዛን ኣብቲ ማዓስከራት ትግራይ ከም ዝበልያን ገይሩ እዩ። እዚ ጥራሕ ኣይኮነን። ብስም ስደተኛታት ኤርትራ ኣብ ማዓስከራት ትግራይ ዘይተዓደነ ገንዘብ ብምግሓጥ ከምኡን ብስም ኤርትራውያን ሓያሎ እዞም ሕጂ ኣብ ወፃኢ ሃገር ብስም ኤርትራውያን አንጻር ፌስቲቫላትን ምትእኻባትን ኤርትራ ተጻብኦ ዝገብሩ ዘለዉ ተጋሩ ናብ ወፃኢ ሃገር ማለት ናብ ኣውሮፓን ኣሜሪካን ከም ኤርትራውያን ኣምሲሉ ከም ዝሰግሩ ብምግባር ንዜጋታቱ ናብተን ሃገራት ልኢኹ እዮም። ብዙሓት እቶም ንደገ ክንሰደኩም ዝተባሃሉ ኤርትራውያን ከዓ ኣብ ማዓስከራት ትግራይ ከም ዝበልዩ ገይሩዎም እዮም። ኣብ 2020 ዓ.ም ግን እቲ ንኤርትራውያን ዘሳቕን መሸቀጢ ኮይኑ ዝነበረን ማዓስከራት ስደተኛታት ኤርትራውያን ኣብ ትግራይ ብምዑታት ሓይልታት ምክልኻል ከም ዝፈርስ ብምግባር ብዙሓት ኤርትራውያን ካብቲ ሲዑላውን ሰይጣናዊ ተግባራት ናይ ወያነን ሰዓብቱን ከም ዝድሕኑ ገይሩዎም እዮም። ንሎም እምበኣር ክቡራትን ክቡራንን ተኸታተልትና ጭፍራ ወያነ ምስ ኣሸቀልቱ ብምዃን ኣብ ልዕሊ መንእሰያት ኤርትራውያን ኣብ ማዓስከራት ስደተኛታት ትግራይ ዝፍጽሞ ዝነበረ ግፍዒ ዘቃልዕ ጽሑፍ ኢና ከነቕርበልኩም። ምክትታልኩም ንዕድም፣ ሼርን ላይክን ኣይትዘንግዑ። ሰናይ ምክትታል። ሰባህ ሊቆም ብሰንሰለት ናይ ታንኪ ነቢዕና ናይ ተረፍናን رعينا ناي سجدنا نخطر مرير تكاني بدونا حنيني قفعي بوتنا عاتيو سن خزنكس عجوجن حزبنا فصوم زي قنبس حزنو كتك جدن بوخات حاجوس انو قليل ኣብዚ እዋን እዚ ከቢድ ኣህጉራዊ ጸጥታዊ ስግኣት ፈጢሩ ዘሎ ዓብን ዝተሓላለኸን ጉዳይ ብመርበብ ተኣሳሲሩ ዝካየድ ዝተወደበ ገበን ዘይሕጋዊ ምስግጋር ሰባት ሂውማን ትራፊኪንግ ኮይኑ ንረኽቦ። ዘይሕጋዊ ምስግጋር ሰባት ኣብ ዓለም ቁልጥፍ ዕብየት ዘርኢ ዘሎ ዓመታዊ ብገምጋም ኣስታት 150 ቢልዮን ዶላር ኣታዊ ዝርከቦ ዓብ ዋኒን እዩ። ደረጃ ዓለም ዓመታዊ ብሚልዮናት ዝቑጸሩ ሰባት ኣብ ገበን ዘይሕጋዊ ምስግጋር ብዝተዋፈሩ ውልቀ ሰባትን ትካላትን ተታሊሎም ውሕስነት ብዘይብሉ ሓደገኛ መገዲ ናብ ስደት የምርሑ። ብሰንኩ ከዓ ኣስታት 25 ሚልዮን ሰባት ግዳይ ናይዚ ዘይሕጋዊ ንግድ ብሰብኣውነት ኮይኖም ንሓሳረ መከራ ተቃሊዖም ኣብ ከቢድ ሓደጋ ወዲቖም ይርከቡ። ቀዳሞት ግዳይ ናይዚ ብዋጋ ህይወት ደቂ ሰብ ገዚፍ ኣታዊ ዝርከቦ ዘይሕጋዊ ኢንዳስትሪ ዝኾኑ ሰባት እቶም ተሰዲዶም ቁጠባዊ ትሕዝቶኦምን መነባብሮኦምን ከመሓይሹ ዝሕልኑ ብድኽነትን ማሕበረ ቁጠባዊ ሕሰምን ዝሳቀዩ ዜጋታት ኣብ ምምዕባል ናይ ዝርከባ ሃገራት እዮም። ብማይ ዘምዑግ ዘይተጨበጠ መብጻዕታት ተጎልቢቡ ዝካየድ መርበብ ዘይሕጋዊ ምስግጋር ሰባት ንዓናን ኤርትራውያን ውን ከም ህዝብን ሃገርን ኣረኻኺብልናዩ። ከም ሳዕቤኑ ብቁጽሪ ውሕዳት ዘይኮኑ ኤርትራውያን ግዳይ ገበናት ዘይሕጋዊ ምስግጋር ሰባት ኮይኖም ኣለዉ። ነቲ ኩሉ ጸገማትን ግፍዕን ሓሊፎም ኣብ ዝተፈላለየ ሃገራት ኣብ ዝተደኮኑ ማዓስከር ስደተኛታት ተዓቂቦም ዝርከቡ ድማ መብዛሕትኦም ኣብ ንኡስ ዕድሜኦም ተጸበይቲ ረድኤትን ምጽወታን ኮይኖም ናይ ትምህርትን ስራሕን ዕድል ተነፊጉዎም መጻኢኦም ዘይፍለጥ ከርፋሕ መነባብሮ ይሕልፉ ኣለዉ። ናይ ኤርትራውያን ካብ ናይ ካልኦት ሃገራት ዜጋታት ፍሉይ ዝገብሮ እቲ ዘይሕጋዊ ምስግጋር ሰባት ብቐንዱ ብምዕራባውያን ሓይልታት ኣልያ እናተገብረሉ ተመዊሉ ዝካየድ ዝነበረን ዘሎን ፖለቲካዊ ዕላማታት ዝተሓንገጠ ምዃኑን እዩ። ሕቡራት መንግስታት ኣሜሪካን መሻርክታን ንኤርትራ ካብ ማሕበረሰብ ዓለም ነጺለን ብኩሉ መዳይ ንምድኻማ ኣብ ልዕሊኣ ንነዊሕ ዝቐጸለ ወተሃደራዊ፣ ፖለቲካዊ፣
ቁጠባውን ዲፕሎማስያውን ሸርሕታት ክፍጽማ ጸኒሐን ካብ 1998 ክሳብ 2000 ዓመተ ምህረት ብውክልና ዝጠፈሸ ወያነ ኣብ ልዕሊ ኤርትራ ቁሉዕ ወተሃደራዊ ወራር ክካየድ ኣተባቢዐን ድሕሪኡ እውን እንተኾነ ቢን ኮሚሽን ዶብ ከይትግበር ጆሆ ሒዘን ኣይሰላማይ ኩናት ውጥር ሃዋሁ ፈጢረን እየን ኣብ 2009 ከምኡውን 2011 ዝኾነ ምኽንያት ዘይነበሮ ዘይሕጋውን ዘይፍትሓውን እገዳታት ኣብ ልዕሊ ኤርትራ ኣስገዲደን ማዕረ ማዕረቲ ኣብ ወተሃደራዊ ፖለቲካውን ዲፕሎማስያውን ዓንኬላት ብቐጻሊ ዝተገብረ ተጻብኦ ቁጠባዊ ዕብየት ኤርትራ ሓኒቕካ ማሕበረ ቁጠባዊ ሕሰምን ሰብኣዊ ቅልውላውን ፈጢርካ ጸኒሕ ኣጀንዳ ምልዋጥ ስርዓት ንምትግባር ዘኽእለን ህዝባዊ ናዕቢ ንምልዕዓል ምምሕዳር ኣሜሪካ ኣብ ታሕሳስ 2003 ዓመተ ምህረት ንኤርትራ ካብ ኣባልነት ቁጠባዊ ምትሕጋዝ ኣፍሪቃን ኣሜሪካን ኣጎዋ ክስርዛ እንከሎ ኣብ ሰነ 2009 ዓመተ ምህረት ድማ ኣብ መስርዕ ናይተን ኣብ ዘይሕጋዊ ምስግጋር ሰባት ማለት ሂማን ትራፊክን ዝሳተፋ ሃገራት ብምጽምባር ኣብ ልዕሊኣ ጽኑዕ ፊናንሳዊ እገዳ ክግበር ወሲኑ እዩ እዚ ጸሊም ታሪኽ እዩ ብዘይካዚ ኣሜሪካን መሻርኽታን ኤርትራ ካብተን በአን ዝዝወራ ኣህጉራውያን ትካላት ፊናንሳዊ ልቓሕ ከይትረክብን ኩባንያታት ምዕራብ ኣብ ኤርትራ ርእሰ ማለን ከየውፍራን ዓጊተን ብዘይካቲ ብኣሜሪካን መሻርኽታ ሃገራትን ዝፍጸም ዝነበረ ተጻብኦታት መጋበርያ ምዕራባውያን ሓይልታት ዝኾና ከም ኮሚሽን ስደተኛታት ውድብ ሕቡራት ሃገራት UNHCR ኣምነስቲ ኢንተርናሽናል ሂማን ራይትስ ዎችን ባይቶ ሰብኣዊ መሰላትን ዝኣመሰላ ተጣበቕቲ ሰብኣዊ መሰላት ኢና ዝብላ ኣህጉራውያን ትካላት ከምኡን ኢንተርናሽናል ክራይሲስ ግሩፕ ዝኣመሰሉ ቲንክ ታንክ እውን ካብ ዝቆምሉ መትከላትን ዕላማን ኣንደልሂጾም ነቲ ብሰንኪ ጉጉይ ፖሊሲ ኣሜሪካን ሰዓብታን ዘጋጥም ዝነበረ ጸገማት ብምምዝማዝ ምስሊ ኤርትራ ንምድዋን ንዓመታት ብዘይ ምቁራጽ ዝቐጸለ ናይ ምሲጣን ዘመተ ከካይዱ ጸኒሖምን ኣለውን ዕላማ ናይዚ ኣብ ልዕሊ ኤርትራ ክካየድ ዝጸንሐ ኩሉ መድያዊ ሸርሒ ብቐንዱ ህዝቢ ኤርትራ ከቢድ መስዋዕቲ ኸፊሉ ናጽነቱ ብቕልጽሙ ምስ ጨበጠ ሓራ ፖለቲካዊ መስመር ዘረጋገጸት ረህዋን ሰላምን ዝዓሰላ ብልጽግትን ምዕብልትን ሃገር ንምህናጽ ከካይዶ ንጸንሐ ሓያል ጻዕሪ ንምብርዓንን ኣብ ቀጻሊ ግጭትን ዘይርግኣትን ሸሚምካ ሞራል ህዝቢ ኤርትራ ብሓፈሻ መኸተን ሃገራዊ ወንን መንእስያት ኤርትራ ድማ ብፍላይ ንምስባሩ ዝተኣልመን ገና ዘይዓረፈን እከይ ተግባራት ሃገራት ምዕራብ ኣብ ልዕሊ ህዝቢ ኤርትራ እዩ ነይሩ ኮይኑ ግን በንጻር እቲ ዝተገብረ ኩሉ ዓይነታት ተጻብኦታት ህዝቢ ኤርትራ ከምቲ ዝተሓስበ ኣይተንበርከኸን በንጻሩ ሓድነቱ ብምትራርን መሳርዑ ብምስጣምን ኣብ ልዕሊኡ ዝተጠጀአ ሸርሒ ብሓያል ፖለቲካዊ ንቕሓት እናበድህን እናፍሸለን ክጓዓዝ ጸኒሑን ኣሎን ህዝቢ ኤርትራ መኸትኡ ብወተሃደራዊ ሓይልን ብቁጠባውን ፖለቲካውን ሸርሕን ስለ ዘይተጻዕደ ካልእ በዘን ሃገራት አንጻሩ ዝተኣልመሉ ውዲት ኤርትራዊ መንእሰይ ወለዶ ብብዝሒ ካብ ሃገሩ ሓጺሉ ዝጠፍኣሉ ብግዳም እናተመወለን እናተኣልየን ዝሰላሰል ሰፊሕ መርበብ ፍልሰት እዩ ከም ኣካል ናይዚ ሸርሒዝ ድማ ተኸታተልቲ ምምሕዳራት ኣሜሪካ ካብ ኤርትራ ሰባት ክሃድሙ ኣብ ምትብብዖም ተጸሚዶም ነይሮምን ኣለውን ንኣብነት ኣብ 2004 ዓመተ ምህረት መንግስቲ ኣሜሪካ ምስ ላዕለዋይ ኮሚሽን ስደተኛታት ብምትሕብባር ንሓደ ክፋል ሕብረተሰብ ኤርትራ ማለት ንብሔረ ኩናማ ብጃምላ ካብ ኤርትራ ብስደት ነቲ ብሔር ንምጋዓዙ ክሰርሓሉ ፈቲኑ ነይሩ እዩ ኣብ ለካቲት 2009 ዓመተ ምህረት ድማ ቤት ጽሕፈት ስደተኛታት ክፍሊ ጉዳያት ወፃኢ ኣሜሪካ ካብ ሃገራዊ ኣገልግሎት ንዝሃድሙ መንእስያት ኤርትራ 10,000 ንዝኣኽሉ መንእስያት ኤርትራ ናይ ዕቑባ መሰል ከም ዝመደበ ብወግዒ ምፍላጡ ዝዝከር እዩ መን ከኽርስዖ ይኽእል ብዘይካዚ ብዙሓት ሃገራት ምዕራብ ኤርትራውያን ስደተኛታት ነቲ ኣብ 2009 ዓመተ ምህረት ከምኡን 2011 UNHCR ብምስጢር ኣዳልዩ ዝዘርግሖ ንኤርትራ ብምሲጣን ዜጋታት ኤርትራ ኣውራ ድማ ኤርትራውያን መንእስያት ብቐጥታ መሰል ዕቑባ ክረኽቡ ከም ዝግባእ ዝሕብር ሰነድ ምርኩስ ዝገበረ ፖሊሲ ብምትእትታው ኤርትራውያን መንእስያት ብብዝሒ ናብ ሃገራት ምዕራብ ብፍልሰት ንኸቕንዑ ኣተባቢዐን እየን ነዚ ንምትግባር
بقولباب ናይ ውድብ ሕቡራት ሃገራት ላዕለዋይ ኮሚሽን ስደተኛታት በቲ ኮሚሽን ንኤርትራውያን ዝግበር ዝነበረ ሓለፋ ተደሪኾም ዝሰድዑ ኤርትራውያን መንእሰያት ጥራሕ ዘይኮኑስ ዜጋታት ዝተፈላለያ ሃገራት ምብራቕ ኣፍሪቃ እውን ከይተረፉ መሰል ዕቑባ ንምርካብ ኤርትራውያን ኢና ናብ ዝብልሉ ደረጃ በፂሖም እዮም። ገለ ካብዞም ኤርትራውያን ዘይኮኑ እሞ ኤርትራውያን ኢና ብምባል ምስ ኤርትራውያን ነዚ ናይ ሃገራት ምዕራብ ምኹብላል ካብ ሃገር ዝብል ሜላ ዝተጠቕሙሉን ኣብ ረብሕኦም ዘውዓልዎን ገለ ክፋሎም ደገፍቲ ጭፍራ ወያነ ተጋሩ ይርከብዎም። ግፍዒ ቦፅንዓትዩ ስንኻ ዝንክስ ኣይጆጁን ህዝብና ፍጹም ዘይጉንበስ ሓዘኑ ክትክ ግድን ብወኻዕቲ ሓጎስ እንሆ ቃለ ኣይኻሰሰን ዝኽርና ኣይቀሰንን ልብና ምዕራፍ ከይገበርናሉ ንጹህ ደም ዜጋታትና ነቢዕና ናይ ተረፍናን ርዒድና ናይ ሰገድናን ንኽቱር ሞሪድ ጭካኔ ግድኾና ሓኔኔ ከም UNHCR ዝኣመሰሉ ትካላት መጋበርያ ናይቲ ውዲት ብምዃን ኣብ ከባቢ ዶባት ኤርትራ ኣብ መሬት ኢትዮጵያን ሱዳንን ማዓስከር ስደተኛታት ብምቋምን ነቲ ዝጸንሐኻ ብምስፋሕን ኣብ ምትብባዕ ፍልሰት መንእስያትን ዜጋታትን ኤርትራ ተጸሚዶም ጸኒሖምን ኣለውን። ፕሬዚደንት ኣሜሪካ ነበር ባራክ ኦባማ ከም ዝኽብል ትዝክርዎ ዶ? ቃል ብቓሉ ከም ብበልኩም ኣብተን ኣብ ሰሜን ኮርያን ኤርትራን ዝኣመሰላ ዝኸፍኣ ሃገራት ደቂ ኣንስትዮ ቆልዑን መንእስያትን ሃዲሞም ንኸምልጡ ምዝሰርሑ መሻርክቲ ንተሓባበር ኣለና ውፅኢት ድማ ንረኽበሉ ኣለና ክብል ኣብ ሓደ ኣጋጣሚ ዝሃቦ መግለጺ እተን ዝተፈላለየ ኣስማት ተሓንጊጠን ብስም ተጣበቕቲ ሰብኣዊ መሰላት ዝንቀሳቐሳ ኣህጉራውያን ትካላት ክሳብ ክንደይ መጋበርያ ውዲት ሃገራት ምዕራብ ብምዃን ኣብ ትግባረ እኩይ ኣጀንዳታት መወልትን ተጸሚደን ከም ዘለዋ ዘረጋግጽ ጭቡጥ ኣብነት እዩ። እዚ ድማ እቲ ንኤርትራዊ መንእሰይ ዕላማ ዝገበረ መርበብ ፍልሰት ሰፊሕን ኢድ ዓበይቲ መንግስታትን ኣህጉራውያን ውድባትን ዘለዎ ዝተወደበ ምዃኑን ዘመልክት እዩ። ኣቐዲሙ ከም ዝተጠቕሰ ዘይሕጋዊ ምስግጋር ሰባት ቢልዮናት ዶላር ኣታዊ ዝርከቦ ዓብዪ ኢንዳስትሪ እዩ። ክንዲ ዝኾነኻ ሕቡእ ኣጀንዳ መወልቶም ንምትግባር ኣብ ጎረባብቲ ሃገራት ኢትዮጵያን ሱዳንን መቐበሊ ስደተኛታት ዝደኮኑ ሓለፍቲ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራትን መሻርክቶም ሰበስልጣን ናይተን ሃገራትን ብስም ኤርትራውያን ስደተኛታት ናይ ወፃኢ ሸርፊ ብምርካብን ሰፊሕ ዕድላት ስራሕ ብምፍጣርን ቀሊል ዘይኮነ ረብሓ ከኻዕቡቱ ጸኒሖም እዮም። ምምሕዳር ስደተኛታትን ጉዳያት ተመለስትን ኣድሚኒስትሬሽን ፎር ሬፊጂ ኤንድ ሪተርኒ ኣፌርስ ኣራ ብዝብል ስም ዝጽዋዕ ብካድረታት ጭፍራ ወያነን ብኣባላት ድህንነት ክልል ትግራይን ዝመሓደር ዝነበረ ትካል ምስ ሰራሕተኛታት ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት UNHCR ብምትሕብባር ብስም ኤርትራውያን ስደተኛታት ከካይዶ ዝጸንሐ ናይ ረብሓ ጸወታ ንኣብነት ነቲ ብድሕሪ መጋረጃ ናይቲ ሰብኣዊ ሓልዮት ዝመስል ንጥፈታት UNHCR ዘሎ ገዚፍ ረብሓታት ዘቃሊዕ እዩ። ኣራ ካብ ምምሕዳር ክልል ትግራይ መሬት ብምክራይ 4 ማዓስከራት ማለት ማዓስከር ሽመልባ፣ ማዓስከር ህጻጽ፣ ማዓስከር ሜዓይንን ማዓስከር ዓዲ ሓሪሽን ብምቋም ምስ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት UNHCR ብምትሕብባር ኤርትራውያን ዝቕበል ዝነበረ ትካል እዩ። ክራይ ናይዚ ማዓስከራት እዚ UNHCR ዝኸፍሎ ኮይኑ ንሓደ ማዓስከር ስደተኛታት ዓመታዊ 2.4 ሚልዮን ዶላር ኣሜሪካ ይኸፍለሉ ነበረ። በዚ ድማ ናይ 4 ማዓስከራት ዓመታዊ 9.6 ሚልዮን ዶላር UNHCR ብመገዲ ማእከላይ መንግስቲ ኢትዮጵያ ናብቲ ትግራዋይ ትካል ኣራ ኣታዊ ይገብሮም። ትግራዋይ ትካል ኣራ ድማ ክራይ ናይቲ መሬት ንምምሕዳር ክልል ትግራይ ይኸፍል። እዚ ትግራዋይ ትካል ኣራ ንነፍሲ ወከፍ ኤርትራዊ ስደተኛ ወርሓዊ $150 መሻርፍ
ካብ UNHCR ይቕበል ነበረ ነቶም ስደተኛታት ዝውሃብ ግን ኣብ ወርሒ 80 ብር ጥራሕ እዩ ዝነበረ ኣስተብህሉ $80 ዘይኮነስ 80 ብር ንሓደ ስደተኛ ግን $150 መሻርፊ ንወርሒ ነይርዎ እቲ ዝተረፈ እምበኣር ናብ ካዝና ክልል ትግራይ ኣታዊ ይኸውን ካብዚ ክፍሊት እዚ እቲ ዝነበረ ምምሕዳር ክልል ትግራይ ወርሓዊ ካብ 4.5 ክሳብ $6 ሚልዮን ኣታዊ ነይርዎም ብዘይካዚ ዝዓበየ ክፋል ናይቲ ብስም ኤርትራውያን ስደተኛታት ካብ ዝተፈላለያ ለገስቲ ማሕበራት ዝመጽእ ማዕለያ ዘይብሉ ዓይነታዊ ሓገዛት እውን ሓለፍቲ ትግራዋይ ኣራ ምስ ወኪላት UNHCRን ምስ ሰበስልጣን ክልል ትግራይን ተመሻጢሮም ናብ ዝደለይዎ የውዕልዎ ነይሮም እዮም ኣብ ርእሲ እዚ እቲ ንህፃናትን ትሕቲ ዕድመን ተባሂሉ ብዩኒሴፍ ዝወሃብ ዝነበረ ደገፉን ብምሉኡ ናብቶም ዝምልከቶም ከይበጽሐ ሓለፍቲ ክልል ትግራይ ሰራሕተኛታት ኣራን UNHCRን ጅቦኦም ከህጥሩሉ ጸኒሖም እዮም ሰመዝ ኣራ ምስ ሓለፍቲ ላዕለዋይ ኮሚሽን ስደተኛታት ሕብራት ሃገራት ብምምሽጣር ክፍጽምዎ ጸንሑ ካልእ ዘስደምም ውዲት ከዓ ናብ ሳልሳይ ሃገር ናይ ምስጋር ዕድላት ብስም ኤርትራውያን ገንዘብ እናኽፈሉ ማሕፉዳታቶም የህጥሩ ወይ ድማ ብሰበይ ሰብካ እቲ ዕድል ንኻልኦት ተጋሩ ይህብዎም ምንባሮም እዩ በዚ ድማ ፋይሎም ኣብ ሃገራት ኣውሮጳ ኣውስትራልያ ካናዳን ኣሜሪካን ዝኸደ ህይወቶም ግን ብግብሪ ኣብተን ማዓስከራት ዝበለዩ ኤርትራውያን ብቁፅሪ ውሕዳት ኣይኮኑን ኣብ ወርሒ ሕዳር 2020 ዓመተ ምህረት ጭፍራ ወያነ ናይ ቃጻ መጥቃዕቲ ድሕሪ ምፍጻሙ ኣብ ዝተወልዐ ግጭት ብትካላት ረድኤትን ተጣበቕቲ ሰብኣዊ መሰላትን ኢና ባህልቲ ውድባትን ዝተሰምዐ ኤርትራውያን ስደተኛታት ይቕተሉ ኣለዉ ይጋፍዑን በስገዳድ ናብ ሃገሮም ይምለሱን ኣለዉ ዝብል ጫውጫውታ እምበኣር ኣብ ልዕሊ ኤርትራውያን ስደተኛታት ካብ ዘለዎም ሰብኣዊ ሓልዮት ዝተበገሰ ዘይኮነስ ብኣውርኡ ውልቃዊ ረብሓታቶም ስለ ዝተተንከፈ ጥራሕ እዩ ነይሩ ቃል ክብላ ዓድታት ናይ ከበሳ ሰንሒ ሳሒል ከስካሕካሓ ብሬሳ ጥኑሳትና ኣኽብደን ክትርተራ ከይወርሱ ዕሸላትን ክስእና ነቢዕና ናይ ተረፍናን ርዒድና ናይ ሰገድናን ንኸተር ሞሪር ጭካኔ ብድሆና መንግስቲ ኢትዮጵያ በይናዊ ምቁራጽ ተኽሲ ብምግባር ሰራዊቱ ካብ ክልል ትግራይ ጠቕሊሉ ድሕሪ ምውጽኡ ዕጡቓት ኣባላት ጭፍራ ወያነ ሕነ ንምፍዳይ ኣብ ልዕሊ ኤርትራውያን ስደተኛታት ንዝፈጸምዎ ዛጌት ብዝርዝር ዘይተጸውየሉ ዘስካሕክሕ ቅትለት ጾታዊ ዓመፅን ካልእ ገበናትን ወከልቲ ዝተፈላለያ ትካላት ረድኤትን ተጣበቕቲ ሰብኣዊ መሰላቲና ባህልቲ ውድባትን ኣፍ ኣውፂኦም ዘይምኹናኖምን ጎላቢቦሞ ክሓልፍዎ ምምራጾምን ድማ ነዚ ሓቂ እዚ ዘግህድ እዩ ቀዳማይ ፖለቲካዊ ዕላማ ውጥን ፍልሰት ብዘይተጨበጠ መብፅዓ ሃምን ቀልብን መንእስያት ብምስላብ ዓቕሚ ምክልኻል ሃገር ኤርትራ ምደኻምን ዓያይ ጉልበት ናይ ኤርትራ ምስቋቑን እዩ ነይሩ እቲ ካልኣይን መሰረታውን ዕላማ ድማ ኣብ ደገ ንመንግስቲ ኤርትራ ዝብድህ ናይ ተቃውሞ ሓይሊ ጠፍጢፍካ ሽግር ብምፍጣር ኤርትራ ብዛዕባ ልኡላዊ መሬታ ሕቶ ከይተልዕልን ልምስቲ ንምግባራን ኣፋ ንምዕባስን እዩ ነይሩ እቲ ውጥን እዚ ሸርሕ እዚ ኣብ ልዕሊ ህዝብናን መንእስያትናን ዘውረዶ ማህሰይቲ ኣቃሊልካ ዝረአ እኳ እንተዘይኮነ ምስቲ ኩሉ ዝፈሰሶ ገዚፍ ማልን ዝተኻየደሉ ጻዕርን ግን ዕላምኡ ፍጹም ኣይወቕዐን ቁጠባዊ ጸገማቶም ንምፍታሕን መነባብሮኦም ንምምሕያሽን ብምሕሳብ ናብ ስደት ዘቕንዑ ዜጋታትና ኣብቲ ምድረገነት ተባሂሉ ዝተነግረሎም ቦታ ድሕሪ ምብፅሖም መጋበርያ ፖለቲካዊ ሸርሒ ሃንደስቲ ፍልሰት ኮይኖም ኣይተረፉን እንትርፎ ኣዝዮም ብኸብዶም ጉዙኣት ዝኾኑ ውሕዳት እኳ ደኣ እቶም ዝበዝሑ ካብ ህዝቦምን መንግስቶምን ከይረሓቑ ስድራ ቤቶም ክሕግዙን ኣብ ሃገራዊ መደባት ልምዓት ብንጥፈት ክዋስኡን
ጸኒሖምን ኣለውን ዜጋታት ኤርትራ ኣብ ልምዓት ሃገሮም ከይተሓጋገዙ ብገለ ሃገራት ዝተወስደ 200 ግብሪ ናይ ምዕጋዝ ስጉምቲ ድማ ውጥን ፍልሰት ሒዝዎ ዝተበገሰ ዕላማ ብዘይ ምስማሩ ዝፈጠሮ ናይ ጭንቀት ግብረ መልሲ ነይሩ ዘይሕጋዊ ምስግጋር ሰባት ሂማን ትራፊኪንግ ንስለ ረብሓ ንድሕነት ህይወት ደቂ ሰብ ኣብ ሓደጋ ዘውድቕ ዝዓበየ ገበንን ምግሃዝ ሰብኣዊ መሰልን እኳ እንተኾነ መብዛሕትኡ እዋን ኣብ ከምዚ ዝኣመሰለ ገበን ዝተጸምዱ ገበነኛታት ውልቀ ሰባት ይኹኑ ትካላት ብገበን ተሓቲቶም ኣብ ቅድሚ ሕጊ ክቐርቡ ኣይረኣዩን እዮም ከምኡ ስለ ዝኾነ ኸዓ እዩ መንግስቲ ኤርትራ ኣብ ልዕሊ ኤርትራውያን ዝተፈጸመ ገበናት ንግድ ብሰብኣውነት ብናፃ ኣካል ክጻረን ገበነኛታት ናብ ፍርዲ ክቐርቡን ናብ ውድብ ሕብራት ሃገራት ዘቕርቦ ተደጋጋሚ ምሕጽንታ በተን ትካላት ናይ ውድብ ሕብራት ሃገራት እወታዊ መልሲ ረኺቡ ኣይፈልጥን እዩ ምኽንያቱ ፍሉጥ እዩ እቶም ብላዕሊ ላዕሊ ተጣበቕቲ ሰብኣዊ መሰላት እናበሉ ንጹሃት ዝመስሉ ግን ከዓ ብግብሪ ብደም ሰብ ዝሃብቶሙ ውልቀ ሰባትን ትካላትን ገበኖም ምእንቲ ኸይክሻሕዩ ነቲ ጥርዓናት ናይ ኤርትራ ፍጹም ዘይቅበልዎ እንተ ታሪኽ ግን መዓልቱ ሓልዩ እቲ ሓቂ ከውፅኦ ምዃኑ ጥርጥር የለን ግፍዒ ቦጽንዓትዩ ስንኻ ዝንክስ ኣይጆጁን ህዝብና ፍጹም ዘይጉንበስ ሓዘኑ ክትክ ግድን ብወኻት ሓጎስ እንሆ ቃለ ኣይኻሰሰን ዝኽርና ኣይቀሰንን ልብና ምዕራፍ ከይገበርናሉ ንጹህ ደም ዜጋታትና ክቡራትን ክቡራንን ተኸታተልትና ናይ ሎሚ ትሕዝቶና ኣብዚ ተፈጺሙሎ ካልእ ግዜ ብኻልእ ትሕዝቶ ክንራኸብ ኢና ሼርን ላይክን ሳብስክራይብን ኣይትረስዑ ሰላም ወሰናይ ዓወትና ሓፋሽ ኣይኻሰሰን ዝኽርና ኣይቀሰንን ልብና ምዕራፍ ከይገበርናሉ ንጹህ ደም ዜጋታትና ነቢዕና ናይ ተረፍናን ርዒድና ናይ ሰገድናን ንኽትር ወሪር ጭካኔ ብድሆና ሓነኔ ኣብ ለካቲት ኣብ ካልኣይ ሳምንታ ዓዲ ብሪሂም ዓድኩኩይ ምስ ኣሓታ ሓባብ ገርበት ባርካ ምስ ኩሸታታ ጥሪ ሰበን ፈጺመን ዝጸለታ ኣይኻሰሰን ዝኽርና ኣይቀሰንን ልብና ምዕራፍ ከይገበርናሉ ንጹህ ደም ዜጋታትና ብይንህልቂት ንሰምሃርውን ሰገሮ ፍቅሪ ሸባሕ ሽዕብ ገድገድ ወቒሮ ጥብሳመንዮም ብሓዊ ጠያይቲ ሰባህሊቆም ብሰንሰለት ናይ ታንኪ ነቢዕና ናይ ተረፍናን ርዒድና ናይ ሰገድናን ንኽትር መሪር ጭካኔ ብድሆና ሓነኔ
قفعي بوصنعاتيو سن خزنكس عجوجن حزبنا فصوم زي قنبس حزنو كتك قدن بوخات حاقوس انو قنيس قفعي بوصنعاتيو سن خزنكس عجوجن حزبنا فصوم زي قنبس حزنو كتك قدن بوخات حاقوس انو قليل اي خاسسن زخرنا اي كسن لبنا معرف كي قبرنا له نسوه دم زيقاتنا نبعنا ناي ترفنان رعيدنا ناي سجدنان نخطر مرير تكاني بدوهنا حنيني قال كبلا عدتاتناي كبسها سنحي ساحل كسكاح كاحا بريسا تونو ساتنا أخبدن كتر ترى كي ورسو إشيلات كسنا نبيعنا ناي ترفنان رعيدنا ناي سجدنان نخطر مرير تكاني بدوهنا حنيني عبيات سلوت بدم تلقاليقن كتماتات بقاسي تعبيلن سترا بيتات بزي حد بتريفن قلد ما سقر بحري سفيرين اي حاسسن زخرنا اي كسن لبنا معرف كي قبرنا له نصف دم زيقاتنا كم وحج كرمتي تزار دمنا عدنا باديمو تطف أطريتنا عين بركخن ملوء حموتنا فردم قابنا كان وحج كرمتي تزار دمنا عدنا باديمو تطف أطريتنا عين بركخن ملوء حموتنا فردم خابنا